ራሽሽ ኣብሎ። ንወያነ ምድሓን ዘይከኣል ዕማም። ኣብየት! እንታይ ይበሃል ደቀይ? ባዕልኻ እምኒ ደርቢኻ ኣውያት፣ ምስ ተደራዕካ ጃህራ፣ ዋይ ስጋ ሕድሩ። እዝስ ኣይ ናይ ጥዑይ ኣእምሮን። ምዃኑስ ኣቦታትና መሲሎሞ እንድዮም። ዓሻስ ያይ ቅልጽሙ እንተሓበጠስ ዝሓየለ ኮይኑ ዝስምዖ በሉ። ሕጂ ደሓይሽ ህሙኽ፣ ሕጂ ደሓይሽ፣ ሕጂ ደሓይሽ፣ ውይ፣ ውይ፣ ሕጂ ደሓይሽ። ሰብ ይጋገ፣ ጌግኡ እውን ክደግሞን ክደጋግሞን ይኽእል እዩ። ክሳብ ትንፋሱ እትሓልፍ ግን ኣይጋገን እዩ። ይንዋሕ ይሕጸር፣ ድሕሪ ግዜ ይእረም እዩ። ውድባት ይኹና መንግስታት እውን ካብዚ ዝተጠቕሰ ዘይወጽእ ተመሳሳሊ ባህሪ እዩ ዘለወን። ምናልባት ኣብ ታሪኽ ውድባትን ሃገራትን ካብ ጌግኦም ዘይእረሙን ንጌጋታቶም እናፈለጡ ከም ረብሓ ዝደጋግሙ ውሑዳት እንተለዉ፣ ንወያነ ዘሳስዩ ምዕራባውያን ሃገራትን ጃንዳ ወያነን ኣብዚ ዓንኬል እዚ ኣብ ቅድሚት ዝስርዑ እዮም። ወያነ ንኽድምና ዝተፈጥረ ውድብ ብምዃኑ ብተግባራቱ ብተደጋጋሚ ተራእዩ እዩ። ብዘይካ ብባላ ብኣእጋሩ ዘይቀውምን ብኣእምሮኡ ዘይምራሕን፣ ድሌታት ኣሸቀልቱ እምበር ድሌታት ናይቲ እውክሎ እየ ዝብል ህዝቢ ዘየቐድም መንሽሮ ናይ ቀርኒ ኣፍሪቃ እዩ። ከምኡ ስለ ዝኾነ ካብታ ኣብ ስልጣን ዝመጸላ 91 ዓመተ ምህረት ይኹን ቅድሚኡ ከም ድሌት ኣሸቀልቱ ብብልሽውና ክጥስጥስ ግዜ ኣይወሰደን። ካብ 91 ንደሓር ከም መንግስቲ ዝተጠመቐሉ እውን እንተኾነ እዚ ለበዳ ብኢስዎ እምበር ኣይሓሾን። ካብ ታሕተዋይ ክሳብ ላዕለዋይ መሓውሩ ብግዕዝይና በስቢሱ፣ ብሄራትን ህዝብታትን ኢትዮጵያ ኣተፋኒኑ፣ ንዘይዓግብ ሸውሃቱ ንምምላእ ኣንጭዋ ክነሱ ኣንበሳ መሲሉ ክረአ ጽዒሩ። ኩሉ ዝገበሮ ተዋስኦ እንትርፎ ንህዝቢ ኢትዮጵያ፣ እንተላይ ንህዝቢ ትግራይ፣ ናብ ጽልእን ድኽነትን ምኽታቱን ምርማሱን ዘምጽኦ ለውጢ ኣይነበረን። ናይ ዘርኢ ፖለቲካ ብምዝራእ፣ ጽልእን ምትፍናንን ዝስንቁ ወለዶ ኣፍርዩ። ልዕልና ሓደ ብሄር ብምስባኽ፣ ንህዝቢ ትግራይ ምስ ኣሕዋቱ ኢትዮጵያውያን ኣብ ነዊሕ እዋን ዘይሓዊ ቂምን በቐልን ኣእትይዎም። ጅቡኡን ከብዱን እናመልአ፣ ጎይተቱ ንዝለኣኽዎ ከተግብር፣ ኣብ ልዕሊ ፈታዊኡን ዘታተዮ መንግስትን ህዝብን ኤርትራን ብሰበብ ባድመ ኲናት ወሊዑ። ኣብ ልዕሊ ኤርትራ ካብ 1998 ክሳብ 2000 ዓመተ ምህረት ኣብ ዘካየዶ ሰለስተ ሰፋሕቲ ወራራት፣ ልዕሊ 120,000 ሰራዊቱ ኣብ ከንቱ ሃሊቖም እዮም። ነቲ ናብ ኮረሻ ስልጣን ዘደየቦ ህዝባዊ ግንባርን ህዝቢ ኤርትራን ከም ቀንዲ ጸላእቱ ብምውሳድ፣ ብዕንደራ ብሰንኪ ዝወለዖ ኲናት፣ ብዙሓት ዓድታትን ትካላትን ኤርትራ ኣዕንዩን ዘሚቱን እዩ። ሓያሎ ደቂ ኣንስትዮ ዓሚጹን ብዙሓት ንጹሃት ድማ ቀቲሉ። ኣስታት 75,000 ዝገማገሙ ኤርትራውያንን ንኤርትራ ሪኦም ዘይፈልጡ ኤርትራዊ መበቆል ዘለዎም ኢትዮጵያውያንን ካብ ኢትዮጵያ ኩሉ ንብረቶምን ገንዘቦምን ብምህጋር ናብ ኤርትራ ሰጒግዎም። ወያነ እዚ ኩሉ ግፍዕታት ክፍጽም እንከሎ፣ ኣሜሪካ ትኹን መሻርኽቲ ሃገራት ኣውሮጳ ዓገብ ኣይበላን ጥራሕ ዘይኮነ፣ እቲ ጽልኢ ብዝያዳ ምእንቲ ክሳወር ቾብ ይብልኦ ነበራ። ወያነ ካብዚ እውን ኣይተማህረን። ቃል ኣሸቀልቱ ንዘይምዕባር፣ ቀያድን ናይ መወዳእታን ብይን ኮሚሽን ዶብ ንኸይትግበር ንዓመታት ሓላሊኽዎ። ልመናን ኣይኮነን ናጽነትና፣ ብያብ ኣይኮነን ሓርነትና። ልመናን ኣይኮነን ናጽነትና፣ ብያብ ኣይኮነን ሓርነትና። ብዙሓት ጀጋኑ ሰዊእናላ፣ ዶባ ንኸይድፈር ምሒልናላ። ኣይኮነን ሓርነትና። ብማናና ኣይኮነን ናጽነትና፣ ብያብ ኣይኮነን ሓርነትና። ብዙሓት ጀጋኑ ናውዲቕናላ፣ ዶባ ንኸይድፈር ፈሪምናላ፣ ታወይ። ጎበዝ ተዳሎ፣ ተዳሎ፣ ከም ናይ ትማሊ ከም ዓንተቦ፣ ሰላም ዘይደሊ ቦሎ፣ ቦሎ፣ ኣራሽ ሻብሎ። ጎበዝ ተዳሎ፣ ተዳሎ፣ ከም ናይ ትማሊ ከም ዓንተቦ፣ ሰላም ዘይደሊ ቦሎ፣ ቦሎ፣ ኣራሽ ሻብሎ። ኣብ ኢትዮጵያ ድማ መሬት ከም ዓለባ እናቐደደን እናሸንሸነን ንሃገራት ምዕራብ ብምሻጥ፣ ብዙሓት ሓረስቶት ኢትዮጵያ ኣደዳ ድኽነትን ምፍንቓልን ገይርዎም እዩ። ብልሽውና ከም ሓደ መለክዒ ኣብታ ሃገር ከም ዝተኣታቶ ብምስራሕ፣ ከም ወልፊ ዘይብተኽ ሱር ከም ዝሰድድ ጽዒሩ። ወያነ ኣብ ኢትዮጵያ ዘእተዎን ገና ዘይሃሰሰን ግዕዝይና ውጽኢት ምሕደራ ስርዓት እዩ። ንህዝቢ ኢትዮጵያ ብምክፍፋል፣ ምእንቲ ንምግዝኡን ንምጉዝዛይን ክጥዕሞ፣ ነቲ ህዝቢ ኣብ ክንዲ ብደረጃ ሃገር ብብሄሩን ዘርኡን ንኽሓስብ ብምቕሳብ፣ ሓደ ብሄር ምስቲ ሓደ እናናኸሰ ዕድመ ስልጣኑ ብምንዋሕን ንጎረባብቲ ሃገራት ብምርባሽን ዕላማ ሸቀልቱ ኣብ ምትግባር ሰሪሑ እዩ። እከይ ተግባራት ወያነ ኣብ ኢትዮጵያን ኤርትራን ከይተሓጽረ፣ ብድፍኢት ኣሜሪካ ናብ ሃገረ ሶማልያ ብምልሓም፣ እታ ሃገር ረጊኣ ልኡላውነታ ሓልያ ንኸይትኸይድ፣ ወተሃደራዊ ጣልቃ ብምእታው፣ ሕድሕድ ኲናት ብምስዋርን ገበናት ኲናት ኣብ ልዕሊ ህዝቢ ሶማል ብምፍጻምን፣ ኣብ መንጎ ህዝቢ ሶማል ርግኣት ንኸይሰፍን ለይትን መዓልትን እከይ ተግባራት ፈጺሙ እዩ። እዚ ኹሉ ጸይቂ እናገበረ፣ ንሓንቲ መዓልቲ እኳ ካብ ጌግኡ ክመሃር ፍቓደኛ ኣይነበረን። እኳ ደኣ፣ ጸይቂ ተግባራቱን ኣብ መንጎ ህዝብታት ሓዊ ምስዋሩን ከም ውሃ ዘበለ ጣቋ ስለ ዝወሰዶን ብኣሸቀልቱ ኣገናዕ ስለ ዘበሎን፣ ንጸይቂ ተግባራቱ ክቕጽሎን ከዛይዶን እምበር ክእረመሉ ኣይመረጸን። ሓንሳብ ከተታልለኒ ምኽኣልካ ናትካ ድኽመት፣ ክልተ ግዜን ልዕሊኡን ከተታልለኒ ምፍታንካ ግን ናተይ ዕሽነት እዩ ከም ዝበሃል፣ ህዝቢ ኢትዮጵያ ብሓይሊ እንተዘይኮይኑ፣ ንዘንተ ዕለት ብጃንዳ ወያነ ክታለልን ሕሰም ወያነ ክጻወሮን ስለ ዘይከኣለ፣ ኣብ ፈለማ 2018 ፎእ ኢሉ ጉሒፍዎ እዩ። ይኹን እምበር፣ እቲ ምጉሓፍ ካብ ማእከል ኢትዮጵያ ናብ ክልል ትግራይ ምርሓቕ ብምንባሩ፣ ወያነ ኣብ ሕቑፊ ህዝቢ ትግራይ ብስሙ እናታለለ ክሕባእ ክኢሉ እዩ። ሕጂ ደሓይሽ ልቑምጽ፣ ሕጂ ደሓይሽ፣ ሕጂ ደሓይሽ ቅብጽ፣ ሕጂ ደሓይሽ። ወዲቐ ተንሲኤ ቀንዴለይ ወሊዐ፣ 7 ዓመተይ ብርሃን ዓይነይ ሪኤ። ኡፍ ክብላ መጺኡ ጽምብላሊዕ ዋሎ፣ ሃሊሉ ዝመጻ እምርር ከተብሎ። ሕጂ ደሓይሽ ውይ ውይ፣ ሕጂ ደሓይሽ፣ ሕጂ ደሓይሽ ድርዕም፣ ሕጂ ደሓይሽ። ፈጣሪ መስጊኑ ታናቱ ከይበልዕ፣ ንዕርበቱ መጺኡ ተካል ጽምብላሊዕ። ኣባ ስበር ጎይታ ሒዙ መንጊግዎ፣ ካብታ ጸበልና ደው ኣምዑግ ኣቢልዎ። ሕጂ ደሓይሽ፣ ውይ ውይ፣ ሕጂ ደሓይሽ፣ ሕጂ ደሓይሽ ድርዕም፣ ሕጂ ደሓይሽ። ፈጣሪ መስጊኑ ታናቱ ከይበልዕ፣ ንዕርበቱ መጺኡ ተካል ጽምብላሊዕ። ኣባ ስበር ጎይታ ሒዙ መንጊግዎ፣ ካብታ ጸበል ፈንቅል ኣምዑግ ኣቢልዎ። ሕጂ ደሓየሽ፣ ዋይ ዋይ፣ ሕጂ ደሓየሽ፣ ሕጂ ደሓየሽ ልቑምጽ፣ ሕጂ ደሓየሽ። ኣብቲ ግዜ እቲ እውን ጌግኡ ኣሪሙ፣ ንዝተዋህቦ ዕድል ናብ ሰናይ ተግባር ክጥቀመሉ እናኸኣለ፣ ካብ ጌግኡ ክመሃር ኣይደለየን። ሓንሳብ ኣእምሮኡ ስለ ዝዓወረ፣ ዋላ ትንፈርድ ጤል እያ ብዝዓይነቱ ኣካይዳን ብምርራው ኣሸቀልቱን ኣብ ስልጣን ናይ ምሕኳር ሕልሙ ፈጺሙ ኣየቋረጸን። ኮሚሽን ዶብ ኢትዮጵያን ኤርትራን ዝወሰኖ ናይ መወዳእታን ቀያድን ብይን፣ መንግስቲ ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣብ 2018 ከተግብሮ፣ ምስ ኤርትራ ንዝፈረሞ ውዕል ሰላም ንምሕላኽ ሓንጋዲ ተግባራቱ ቀጺልዎ። ኣብ መወዳእታ ድማ ወያነ ልጓም በተኽ ብምዃን ካብ መንግስቲ ኢትዮጵያ ብምፍላል፣ ኣብ 4 ሕዳር 2020 ነቲ ከም ድልየቱ ኣብ ውዑይን ዝሑልን ዝጠብሶን ዘብርዶን ዝነበረ ሰራዊት ሰሜን እዝ ናይ ኢትዮጵያ ጽሉል ውሳነ ብምውሳድን ብምጥቃዕን፣ ንህዝቢ ኢትዮጵያን ንቕኑዕ ወገን ማሕበረሰብ ዓለም ዘቖጥዐን ናይ ቅትለት ስጉምቲ ወሲዱ። ከበድትን ወሰንትን ኣጽዋር ናይቲ እዚ ንምስላብ ምሉእ ብምሉእ እኳ እንተዘይሰለጦ፣ ፈቐዶ ስንጭሮታትን በዓትታትን ትግራይ ሓቢእዎ ብዝጸንሐ ከበድቲ ኣጽዋራትን ኣሽሓት ዝተፈላለየ ዓይነታት ብረታትን ምስ ሰራዊት ኢትዮጵያ ገጢሙ። ይኹን እምበር፣ ዓሻስ እምኒ ገበጣ ክሳብ ዝውዳእ ይጻወት ከም ዝበሃል፣ ካብ ኮረሻ ስልጣኑ ህዝቢ ኢትዮጵያ ምስ ጎሓፎ፣ ኣብ ክንዲ ዝስወጦ፣ ክሳብ መወዳእታ ነቲ ዓሻን ዓንዳርን ትልምታቱ እዩ ከተግብር ብኣሸቀልቱ ተኣዚዙ። ኣብ ውሽጢ ውሑዳት ሰሙናት ድማ፣ ከም ውድብ ነበረያ ነበረ ኮይኑ፣ ፈቐዶ በዓትታትን ብጉጅለታት ኣብ ቀምሽ ክሕባእን እዩ ተገዲዱ። ሽዑ እውን እንተኾነ፣ ካብ ጌግኡ ኣይተማህረን። ግዳያት ዝኾንዎ መንእሰያት ንምኽታብ፣ ንህዝቢ ትግራይ ምስ ህዝቢ ኣምሓራ፣ ምስ ህዝቢ ዓፋርን ኤርትራን ኣብ ዝገደደን ዘይወጽእን ደማዊ ጽልኢ ንምእታው፣ መርዛም መልሓሱ ተጠቒሙ፣ ተኸበብካን ጠፋእካን፣ ኣነ እንተዘየለኹ ኣኸለካ፣ ህዝቢ ትግራይ ክትብላዕ ኢኻ እናበለ፣ ኣማኢት ኣሽሓት መንእሰያት ትግራይ ኣብ ኲናት ብምጥባስ ዳግም ኣህሊቕዎም። ገና እውን ሕጂ የህልቖም ኣሎ። ኣቤት! እንታይ በሃል ደቀይ? ባዕልኻ እምኒ ደርቢኻ ኣውያት፣ ምስ ተደራዕካ ጃህራ፣ ዋይ ስጋ ሕድሩ። እዝስ ኣይ ናይ ጥዑይ ኣእምሮን። ምዃኑስ ኣቦታትና መሲሎሞ እንድዮም። ዓሻስ ያይ ቅርጽሙ እንተሓበጠስ ዝሓየለ ኮይኑ ዝስምዖ በሉ። ሕጂ ደሓይሽ ህሙኽ፣ ሕጂ ደሓይሽ፣ ሕጂ ደሓይሽ፣ ውይ ውይ፣ ሕጂ ደሓይሽ። ሕጂ ደሓይሽ ብትን፣ ሕጂ ደሓይሽ፣ ሕጂ ደሓይሽ ድዕሙኽ፣ ሕጂ ደሓይሽ። ኢልናዮ ነበርና ግደፍ የተማዓል፣ ንሕጊ ተገዛእ ንሰላም ተጻዓል። ዋዛ ይብሉን ሓዊ ዳሕራይ ከይተንፈጥፍጥ፣ በንዚን ተለኺኻ ክርቢት ኣይትሸርጥጥ። ሕጂ ደሓይሽ ህሙኽ፣ ሕጂ ደሓይሽ፣ ሕጂ ደሓይሽ ብትን፣ ሕጂ ደሓይሽ። ሰብኣያ እዩ ነይሩ 10 ዝበትሩ፣ ይፍክር ነበረ ኣብ ጸጽባሕ ወትሩ። ታረፍቲ ኣመጸ ታግጥም ብወኒ፣ ዋይ ዋየ ዋይ ዋየ ቅናት ሓንኲሉኒ። ሕጂ ደሓይሽ እውይ፣ ሕጂ ደሓይሽ፣ ሕጂ ደሓይሽ ብትን፣ ሕጂ ደሓይሽ። እዚ ደም ዘይጸግብ ጃንዳ፣ ሕጂ ክሳብ እታ ባዕሉ ዝፈሓራ ጉድጓድ ኣብኣ ዝድፈን፣ ካብ ውልዶ መንእሰያት ክሳብ ሽማግለታት ትግራይ ፈቖዶ ግንባራት ኲናትን ወረራን እናኽተተ፣ ህዝቢ ትግራይ ዘይከም ልማዱ ኣንጻር ጭዋ ባህሉን ልምዱን ኣብ መሬት ኣምሓራ ብምእታው፣ ኣብ ዝምታን ወረራን ብምድቕዳቕ፣ ዘይንብረቱን ጥሪቱን ክዘምት ቀሲብዎ እዩ። ገና እውን ይቕስቦ ኣሎ። ኣብ ዝሓለፈ ዓመት እንተርኢና፣ እዚ ጉጅለ ራዕዲ ኣብ ክልል ኣምሓራ ክሳብ ከባቢ ደብረ ሲና ነማኢት ኪሎ ሜተራት ብምጉዓዝ፣ ደቂ ኣንስትዮ ኣምሓራ ብምዕማጽ፣ ንብረት ህዝቢ ብምዝራፍ፣ ንጹሃት መንእሰያት ኣምሓራ ብኻራን ጠያይትን ምዝሕዛሕ፣ ጥሪትን ኣእካልን ምርሳይን ከም ጅግንነት ብምውሳድ፣ ኣብ ቅድሚ ዓለምን ኣሳሰይቱን እዚ ዘይበሃል ግፍዒ ፈጺሙ እዩ። ኣብዚ እከይ ስራሓቱ ድማ ንህዝቢ ትግራይ ብምስግዳድ፣ ናብ ኲናት ብምድቕዳቕ፣ ድራር ጥይትን ቡምባታትን ብምግባር፣ ህልቂት ተጋሩ ሰማይ የዕሪግዎ እዩ። ገና እውን የዕርጎ ኣሎ። ኣብቲ ዓሚ ኣብ ክልል ኣምሓራ ዘካየዶ መጠነ ሰፊሕ ወራራት ዝጠበሶም መንእሰያትን ሽማግለታትን ትግራይ ኣማኢት ኣሽሓት እዮም። ገለ ጸብጻባት ኣብቲ ናይ ዓምን ቅድሚ ዓምን ዕንደራ ኲናት ወያነ ልዕሊ 300,000 መንእሰያት ትግራይ ሃሊቖም ክብሉ እንከለዉ፣ ሎሚ ዓመት እውን ንሳልሳይ ግዜኡ ኣብ ዝወልዖ ናይ ዕንደራ ሰፊሕ ውግኣት፣ ኣብ ዝሓለፈ ቁሩብ ሳምንታት ጥራሕ ኣብ ዝኸፈቶ 10 ግንባራት ኲናት፣ ካልኦት ኣማኢት ኣሽሓት ተጋሩ በጃ ዕንደርኡ ገንሸል ገይርዎም ኣሎ። እዚ ጥራሕ ኣይኮነን። ካብ መሬት ክልል ኣምሓራ ተሓግሒጉ ክወጽእ እንከሎ፣ ኣብታ ዝፍክረላ ዘሎ ትግራይ፣ ኣብ ኢዱ ንግዚኡ ዝጸንሐን ብኮንክሪት ዝሰርሖ ድፋዓቱ፣ ዓድታት፣ ቁሸታትን ገለ ከተማታትን ትግራይ እውን እናተመንጠለ ትንፋሱ ይዕበስ እዩ ዘሎ። ወያነ ብኣጆኻ ኣሸቀልቱ ሰኺሩ፣ በዚ ዝኸዶ ዘሎ ኣካይዳ እንተቐጺሉ ድማ፣ ድሕሪ ሓጺር እዋን ትግራይ ወላድ መኻን ከም እትኸውን ርጉጽ ኮይኑ ኣሎ። እዚ ኣብ ፖለቲካ ኢትዮጵያ ከም ፖለቲካዊ ሓይሊ ምውዳቑ ዘረጋገጸ ጭፍራ፣ ከምታ ብድሕረይ ሳዕሪ ይብቆላ ዝበለት እንስሳ፣ ከምኣ ኮይኑ ስለ ዘሎ፣ ዝልከም ለኻኺሙ ኣብ መዕረፊኡ ጋህሲ ምእታዉ ዘይተርፎ እዩ፣ ናይ ሓጺር ግዜ ጉዳይ እንተዘይኮይኑ። ሕጂ ደሓይሽ ቅርጥም፣ ሕጂ ደሓይሽ፣ ሕጂ ደሓይሽ ህሙኽ፣ ሕጂ ደሓይሽ። ገና፣ ገና ዝቐሊል እዩ። ሕጂ ደሓይሽ ፋሕፋሕ፣ ሕጂ ደሓይሽ፣ ሕጂ ደሓይሽ ፋሕፋሕ፣ ሕጂ ደሓይሽ። ምስ መን ከም ዝገጥሙ ዘለዉ ትፈልጡ ድዮም? ሕጂ ደሓይሽ ሕምሽሽ፣ ሕጂ ደሓይሽ፣ ሕጂ ደሓይሽ ድርዕም፣ ሕጂ ደሓይሽ። ገና፣ ገና ዝቐቀሊል እዩ ኣሎ ብድሕሪት። ሕጂ ደሓይሽ ህሙም፣ ሕጂ ደሓይሽ፣ ሕጂ ደሓይሽ ውይ ውይ፣ ሕጂ ደሓይሽ። ሕጂ ደሓይሽ ትርትም፣ ሕጂ ደሓይሽ፣ ሕጂ ደሓይሽ ፋሕፋሕ፣ ሕጂ ደሓይሽ። ሕጂ ደሓይሽ ብትን፣ ሕጂ ደሓይሽ፣ ሕጂ ደሓይሽ ድርዕም፣ ሕጂ ደሓይሽ። ሕጂ ደሓይሽ ልቑምጽ፣ ሕጂ ደሓይሽ፣ ሕጂ ደሓይሽ ቅብጽ፣ ሕጂ ደሓይሽ። ሕጂ ደሓይሽ ህሙቕ፣ ሕጂ ደሓይሽ፣ ሕጂ ደሓይሽ ክርትም፣ ሕጂ ደሓይሽ። እንተተን ከም ኣብ ሆስፒታል ተወጺዑ ዝኣተወን ዝተቐብጸን ሕሙም፣ ንወያነ ብጽዑቕ ክንክን፣ ኢንተንሲቭ ኬር፣ ሓንሳብ ብሰብኣዊ ረድኤት፣ ገለ እዋን ብሳተላይት፣ ካልእ ግዜ ብወተሃደራውን ፖለቲካውን ደገፍ፣ ሓደ ሓደ ግዜ ድማ ብስም ዝርርብ ሰላም፣ ልዕሊ ኩሉ ኸኣ ብኣህጉራውያን መጋበሪኤን ዝኾና ማዕከናት ዜናን ትካላት ውድብ ሕቡራት ሃገራትን ኣብ ልዕሊ ኤርትራን ኢትዮጵያን እገዳታትን ጸቕጥን ብምግባር፣ ነዚ ጭራቕ እከይ ከድሕና ዝጽዕራ ዘለዋ ሃገራት ምዕራብ፣ ትማሊ ከድሕንኦ ዘይከኣላ፣ ሎሚ ህዝቢ ኢትዮጵያ ምስ ነቕሐን ኣንጻሩ ምስ ተላዕለን ፍጹም ዘይሕሰብ እዩ። ሃገራት ምዕራብ ፈትየን ጸሊኤን ዕድመ ወያነ ኣብቂዑ እዩ። ህዝቢ ቀርኒ ኣፍሪቃ ውዲታት ምዕራባውያን ካብ ግዜ ናብ ግዜ ብተግባራተን ከለልዮ ብምኽኣሉን እከያተን ካብ ዝኾነ እዋን ንላዕሊ ሕጂ ተጎሊጩ ስለ ዝወጸን ዘለወን ኣማራጺ ድሌታትን ሕርያን ህዝብታት ቀርኒ ኣፍሪቃ ካብ ምዕንቃጽ ኢደን ምእካብ ጥራሕ እዩ። ሃገራት ምዕራብ ነዚ ብላሽ ሓርኢ እኽሊ ከጥሕና ኣብ ኮንቱ እኳ እንተረሃጻ ንወያነ ከድሕንኦ ግና ኣይክእላን እየን። የግዳስ ብመገዲ ዕንደራ ወያነን ዘካይዶ ዘሎ ኲናትን ግዳይ ኮይኑ ንዘሎ ህዝቢ ትግራይ ብሓፈሻ ንመንእሰያት ትግራይ ካብ ምጽናት ግን ሃገራት ምዕራብ ድሕር ዝበላ ኣይመስላን። ዝብላ እውን ኣይኮናን። ብቑስሊ ካልኦት ምጽዋት ስርሐን ስለ ዝኾነ ንህዝቢ ትግራይን ደቁን ኣብ ዘየዕርፍ ኲናት ብመገዲ ወያነ ይጥጥቆ ስለ ዘለዋ። እንተ ነቲ ዝሃጠረ ዝመስሎ ብርግጽ ግን ኣብ ሳንዱቕ ሬሳ ዝኣቱ ዘሎ ወያነ ብስም ልዝብ ይኹን ብስም ረድኤት፣ ብስም ጸለመን መታለሊ ሰብኣዊ መሰላትን ይኹን ብምፍርራሕ፣ ኣጽዋር ብምምጣው ይኹን ፖለቲካውን ዲፕሎማስያውን ሓገዛት ብምልጋስ፣ ኮታ ዝገበራ እንተገበራ፣ ነዚ እከይ ቀርኒ ኣፍሪቃ ዝኾነ ጃንዳ ማለሊት ከድሕንኦ ፍጹም ዝከኣል ኣይኮነን። ወያነ ከይፈተወ ንመንእሰያት ትግራይ ጸይሩ ናብ ጋህሲ ሲኦል ክኣቱ እዩ። ከመይሲ ዝገበርካ እንተገበርካ ንወያነ ምድሓን ኣብዚ እዋን እዚ ዘይከኣል ዕማም ኮይኑ ስለ ዘሎ። ጎበዝ ተዳሎ ተዳሎ ከም ናይ ትማሊ ከም ዓንተቦ ሰላም ዘይደሊ ቦሎ ቦሎ ኣራሽሽ ኣብሎ። ክቡራትን ክቡራንን ተኸታተልትና፣ ንሎሚ ንወያነ ምድሓን ዘይከኣል ዕማም ብዝብል ኣዳሊናልኩም ዝነበርና ትሕዝቶ ኣብዚ ተፈጺሙ ኣሎ። ደሓን ቀንዩ። ሃየስ ክብል ድልኦን ኣንበሳ ጎብለል ኤሪትራ ይመጸካ ኣሎ። ኣብዚ ኩሉ ዓዘፍዘፍ ኣበይ ክትበጽሕ ደሊኻ ንዓባ ገዲ። ዘብዘብ ኢልካ ኣበይ ክትበጽሕ፣ ኣጋፊዕካ እንታይ ክትሰጥሕ፣ ተዃሊልካ እንታይ ክትሰርሕ፣ ከተዳህልክ ወይ ክትጎርሕ። ናይ ኦጋዴን ትቑመንካ፣ ሃብቲ ነበርቲ ጎባሪትካ፣ ብማይታት ታንክታትካ፣ ንብረትናዩ እንታይ ግድኻ። ናይ ቢቢና ናይ ኩልኩ ዘይተመልሱ ምስ ተላኩ፣ ኣብ ሻምብቆ በቲ ማይላም ነበሩ ተባሃሉ ጸላም። ዓዲ ቀሺ ናብ ባረንቱ ክቢ ዘይቁጸር ተፈትፊቱ። እዚ ኩሉ ዓዘፍዘፍ ኣበይ ክትበጽሕ ደሊኻ ንዓባ ግደ። ሃየስ ክብል ድልኦን ኣንበሳ ጎብለል ኤሪትራ ይመጸካ ኣሎ። ኣብዚ ኩሉ ዓዘፍዘፍ ኣበይ ክትበጽሕ ደሊኻ ንዓባ ገዲ። ግንባር ሳሕል ጎቦ ተከል፣ ደብረ እመን ኣልጌን ማእከል፣ ጅግና ከሎ ዝመናጠል፣ ኣይምለስ ንበል ንቕልቀል። ግንባር ናቕፋ ንባ ደንደን፣ ንኽትሓልፋስ በል ኣበደን፣ ተሓይሳ ኣንበሳ ሽደን፣ ጸጸዊዑ ጸንቢደን። ግንባር ሓልሓል ከብቲ ታባ፣ ኣበል እተዋ ኣብኣ ትረኽባ። ብኩሉ ኩርናዓት ዕርድና፣ ደሓን እቶ ኣጽዋር ትበና። ኩሉ ዓዘፍዘፍ ኣበይ ክትበጽሕ ደሊኻ ንዓባ ገዲ። ወዳጀ ዘብዘብ ማይ ሓቆነ። ወራር ልዕሊ ወራር ከም ትኪ በነነ። ሜዳ ኤርትራ ይመስክሮ ጭቡጥ መምዩ። ሕጂ እውን እቲ ዝለዓለ ኢድ ናትና እዩ። ሓኒኑ ተመሊሰ ደኒኑ ሓርበኛ ጎሚዳ ኣያለካ ዕዳ ቀጽላ ኣባርሮ ንኣሞራትሮ ዝኹሉ ሓኒኑ ተመሊሰ ደኒኑ ሓርበኛ ጎሚዳ ታያለካ ዕዳ ቀጽላ ኣባርሮ ንኣሞራትሮ።